ብጣዕሚ ብውዕውዕ መንፈስ ዝሓለፈ ርእየ እየ። ሕጂ እውን ኣብዚ መፂኡ ከዓ እግሪ እግርና ከዓ እንድሕር ስዕበና ኣሎ ኮይኑሲ፣ እዚስ ንምንታይ ተበግሶታት ወሲዱ ኣሎ ትብል? ንሃገርን መንእሰያትን ንምምዕባል እዩ። ስለዚ ዝያዳ እዚኣ ምርጫና ሲነማ ሰመረ ይኹን ክብለኩም ደሊ። በዚ ኣጋጣሚ ከዓ ንሲነማ ሰመረ ብጣዕሚ ከየመስገንኩም ክሓልፍ ኣይደልን እየ። ድኻምኩም ከይፀብፀብኩም ኣብዛ ፀሓይ ምሳና ቀኒኹም ሰሙን ሙሉእ። ስለዚ ዓቢ ዕዮ ተዓዩ ኣለኹም እሞ ሞር ቀጽልዎ ክብለኩም ደሊ። ግበአና እዩ፣ ሃገራዊ ዕዮና እዩ። ቴንኪ ሙሴ ሓወይ። Thank you, thank you guys. ራይ፣ ክቡራት ተኸታተልትና፣ ከምዚ ክሪኦ ፀናሕና፣ ሓውና ሙሴ ፅቡቕ ዝኾነ ሓላፍነታዊ ዕዮታት ሂቡ ይፋለወና ኣሎ። ኣብ ዝመፅእ ከዓ ከምዚ ጀሚርኩሞ ዘለኹም ብዝያዳ ብዝበርትዐ ብዝተዓፃፀፈ መልክዕ ኣበርቲዕኹም ሒዝኩሞ፣ ንሕና ከዓ ተዓጢቕና ንፀንሐልኩም ግዜ ይግበረልና። ሰናይ ግዜ። Thank you, thank you so much. እሺ፣ ሙሴ ሓወይ። ክቡራት ተኸታተልትና፣ ከም እትሪእዎ ዘለኹም ኣብዚ ናይ ገዳይም ኣያታትና ፀወታ ሓደ ኣገዳሲ ሰብ ረኺብና ኣለና። ዳንኤል ዮሃንስ፣ ሓላፊ ቴክኒክ ሃገራዊ ኮንፌደሬሽን ኩዕሶ እግሪ ኤርትራ ንረኽቦ ኣለና። ሕጂ እምበኣር ናብኡ ክነብለኩም ኢና። እዚ ዘሎ ፀወታ እንታይ ይመስል ነይሩ? እቲ ሃዋህው ከመይ ይመስል? ንዓና ንመንእሰያት ከ እንታይ ትምህርቲ ከቕስመና ይኽእል? ናብ ዳኒ ክነብለኩም። ዳኒ ሓወይ፣ ፀወታ ከመይ ፀኒሑ? ፅቡቕ፣ ፅቡቕ ኣሎ ፀወታ። እዞም ትሪኦም ዘለኻ፣ ከውሩስና ኢሎም ተበጊሶም ዘለዉ ኣያታትና ከመይ ዓይነት ምንቅስቓሳት ትገብሩ ኣለዉ ብዓይኒ ቴክኒክ ክትሪኦ ከለኻ? እዋ፣ እዚ ፀወታ እዚ ፈለማ ናይ ሰለስተ ወለዶ ርክብ ኮይኑ፣ ዳርጋ ናይ 80ታት፣ 90ታት፣ ሕጂ ኸዓ ድሕሪ ናጽነት ካብ 2000 ንንዮ ጠጠው ዘበሉ ተጻወትቲ ዘራኽብ ዘሎ እዩ። ዝተፈላለየ መልእኽትታት ኣለዎ። ሓደ፣ ኩዕሶ እግሪ ነዊሕ፣ ዓሚቕ፣ ገፊሕ ሰረት ዘለዎ፣ ንብዙሕ ሰብ ዝሓቁፍ፣ ንብዙሕ ሰብ ከዓ ብሓደ ቋንቋ ከረዳድእ ዝኽእል ባይታ ምዃኑ ካብቲ ዕድመን ፍልልይን ናይ ፀወታታት ትሪኦ። ካልእ ከዓ ብፍላይ እዚ ሕጂ እዋን ፍሉይ ሃዋህው ዝገብሮ ካብ ዲያስፖራ ዝመፁ ተፃወትትና ተሓዊሶሞ ነቲ ፍቕሮምን ሃገሮምን ሰቦምን ከስተማቕሩ ዝፈጠረ ባይታ ምዃኑ እዚ ኩዕሶ እግሪ እዚ ኣወዳድብኡ ፅቡቕ ብሎ። ኣብቲ ቴክኒካዊ መዳይ ግን ኩሉ ግዜ እግሪ ዕድመን ክኸይድ ከሎ ኩሉ ርእሲ ጥራይ እዩ ዝፃወት። ኣብ ርእስን ኣተሓሳስባን ክግበር ዘለዎ ነገራት፣ ኣወሳስና ፀወታ፣ ተሓላሊኻ ብቦታ ምፅዋት ዝበሃል ኩሉ፣ ከምቲ ድልየቶም ብምንቅስቓስ ከሪና ተዘይከኣሉ በተሓሳስባን ብምርድዳን ግን ፅቡቕ ይኸይድ ኣሎ። ካብቲ ኪነቱ ፀወታ ግን እቲ ሃዋህውን እቲ ባይታን እዩ መሳጢ ማለት እዩ። ኣነ ከም ዝተዓዘብክዎ እንታይ ተዓዚበ ዳና ሓወይ?